ብኣቆጻጽራ ስቱድዮና ሰዓት 9 ኣኺዱ ዜናዊ መሰናዶና ንፍልም ኣሎና። ዝኸበርኩም ተዓዘብትና ከመይ ተምስዩ? ንሎሚ ሶኒ 29 ሰነ ዝተዳለወ ዜናታት ውሽጢ ሃገርን ወጻእን ሒዝናልኩም ቀሪብና ኣለና። ዜና ዘቕርበልኩም እስጢፋኖስ ግርማይ። ብቐንዲ ነጥብታቱ ይፍልም። ኣብ ዝተፈላለያ ሃገራት ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማእታትን ምንባይ ስድራ ስውኣትን ገንዘባዊ ወፈያታት ገይሮም። ኣብ ከተማ ከረን ናብ መኣዲ ትምህርቲ ዝጽንበሩ ኣእምራውን ምዕባላውን ስንኩላን ቁጽሮም እናወሰኸ ምምጽኡ ተሓቢሮም። ኣብ ዓዲ ዃላ ተምሃሮ ካልኣይ ደረጃ ብሞያን ሕርሻን እናተመርሑ ወፈራታት ምዕቃብ ማይን ሓመድን ኣሰላሲሎም። ሃገራት ምዕራብ ኣብ ሩስያ ውሽጣዊ ዕግርግር ክፈጥራ ይፍትና ከም ዘለዋ ፕሬዚደንት ፑቲን ወቒሶም። ቻይና ኣብ ምውሓስ ልኡላውነትን ግዝኣታዊ ሓድነትን ቤላሩስ ዘለዋ ደገፋ ነጺራ። ኣውስትራልያን ሪፓብሊክ ቫንዋቱን ኣብ ጸጥታን ወፍርን ዘተኮረ ውዕላት ተፈራሪመን። ዝርዝር ዜና። ኣብ ውሽጢ ሃገርን ወጻእን ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማእታትን ምንባይ ስድራ ስውኣትን ገንዘባዊ ወፈያታት ከም ዝገበሩ ሚኒስትሪ ዕዮን ማሕበራዊ ድሕነትን ሓቢሮም። ዝበጽሓና ሓበሬታ ብመልክዕ ጸብጻብ ተወሃሂዱ ቀሪቡ ኣሎ። ገረ መስቀል ገረዝጌር ከቕርቦ እዩ። በዚ መሰረት ኣብ ሱዳን ዝነብሩ ኤርትራውያን 5500 ዶላር ኣሜሪካ፣ ብማሕበር ሕድሪ ሰማእታት ዝፍለጡ ኤርትራውያን ነበርቲ ሲንሲናቲ ሕቡራት መንግስታት ኣሜሪካ 5000 ዶላር ኣሜሪካ፣ ማሕበረኮም ኤርትራውያን ኣብ ቦርሊንገንን ከባቢኣን ፋሉን ረቲሽካ ሽወደን 41178 ናቕፋ፣ ኤርትራውያን ተቐማጦ ኣልምህሉትን ከባቢኣን ሽወደን 13389 ናቕፋ፣ ኤርትራውያን ነበርቲ ከተማ ሄስልሆም ሽወደን ድማ 11261 ናቕፋ ንመሰሰኒ ማዕከን ሕድሪ ሰማእታት ኣበርኪቶም። እዚ ከምዚ ኢሉ እንከሎ፣ ብኤሪ ኣሶሴሽን ደቡባዊ ምዕራብ ስቶክሆልም ዝፍለጡ ዜጋታት 212865 ናቕፋ፣ ማሕበረኮም ኤርትራውያን ኣብ ሮጋላንዳ ኖርወይ 10000 ዶላር ኣሜሪካ፣ ቤት ትምህርቲ ካልኣይ ደረጃ ሓላይ 36060 ናቕፋ፣ ነባሪት ኑረምበርግ ጀርመን ዝኾነት ወይዘሮ ጽገወይኒ ተስፋዝጊ 700 ዩሮ፣ ከምኡውን ነበርቲ ስዊዘርላንድ ዝኾኑ ኣቶ ኪዳነ ገብረ መድህንን ወይዘሮ ኣመተ ጽዮን ገብረ ህይወትን 400 ዶላር ኣሜሪካ ንምንባይ ስድራ ስውኣት ወፍዮም። ነመስግነካ ገረ መስቀል ገረዝጊሄር። ኣብ ከተማ ክረን ንቕሓት ሕብረተሰብ እናበረኸ ብምምጽኡ ናብ ብኣንድ ትምህርቲ ክጽንበሩ ዝሓቱ ኣእምራውን ምዕባላውን ስንኩላን ቁጽሮም ይዛይድ ስለ ዘሎ፣ ጽበትን ዋሕድን ኣብያተ ትምህርቲ ዕዱብ ኣቓልቦ ክወሃቦ ተሓቲቶም። ዳይሬክተር ቤት ትምህርቲ ኣእምራውን ምዕባላውን ስንኩላን ኣብ ከተማ ከረን መምህር ዓልያ ዓብደልቃድር ንኤሪና ኣብ ዝሃበቶ ሓበሬታ፣ ዓቕሚ ናይዛ ቤት ትምህርቲ ውሱን ስለ ዝኾነ ተወሰኽቲ ኣብያተ ትምህርቲ ክኽፈታ ተላብያ። እዛ ኣብ ኣካዳሚያዊ ዓመት 2012-2013 ኣገልግሎት ዝጀመረት ቤት ትምህርቲ ሎሚ ዓመት ን46 ተምሃሮ ኣገልግሎት ክትህብ ምጽንሓ ብምሕባር፣ ምስ ዝረአ ዘሎ ናይ ምምሃር ድሌት ተወሳኺ ክፍልታት ክስራሕ ምስ መሻርኽቲ ኣካላት ብምትሕብባር ዝተኻየደ ጻዕሪ ንዝጸንሐ ጻዕቂ ብመጠኑ ዘቃልል ከም ዝኸውን ኣሚታ። መምህር ዓልያ ኣብ መወዳእታ ንስንኩላን ቆልዑ ምምሃር ልዑል ተገዳስነት፣ ድሌት፣ ተበላሓትነትን ዓቕልን ከም ዝሓትት ብምጥቃስ፣ ኣብዚ ንዝተሳተፉ ዘለዉ መምሃራን ሞጊሳ። ኣብ ከተማ ከረን ምስ ኣእምራውን ምዕባላውን ስንክልና ዝነብሩ 380 ኣባላት ማሕበር ከም ዘለዉ ዝፍለጥ እዩ። ኣብ ዓዲ ዃላ ተምሃሮ ካልኣይ ደረጃ ብሞያውያን ሕርሻ እናተመርሑ ወፈራታት ምዕቃብ ማይን ሓመድን ኣሰላሲሎም። ነቲ ስራሕ ዝመርሑ ሰብ ሞያ ሕርሻ ኣብ ዝሃብዎ ሓበሬታ፣ እቲ መደብ መቐጸልታ ናይቲ ብተሳትፎ መላእ ነበርቲ ኣብ መሬት ሕርሻ ክካየድ ዝጸንሐ ናይ ምዝላይን ምምድማድን መደባት ከም ዝኾነ ብምጥቃስ፣ ጥብ ዝበለት ማይ ዓቂብካ ኣብ ጥቕሚ ንምውዓል ዝዓለመ ከም ዝኾነ ገሊጾም። ክኢላ ምዕቃብ ማይን ሓመድን ኣቶ ወልደንኪኤል ፍስሃ፣ ምዕቃብ ማይን ሓመድን እቶታውነት ሕርሻ ንምስሳንን ትሕተ ባይታዊ ማይ ንምህብታምን ኣገዳሲ ከም ዝኾነ ብምሕባር፣ ዝካየድ ዘሎ ስርሓት ዝያዳ ውጽኢት ምእንቲ ክህብ ኣብ ኩሉ ከባቢታት ተወሳሳሊ ተበግሶታት ክውሰድ ኣዘኻኺሮም። ርእሰ መምህር ቤት ትምህርቲ ካልኣይ ደረጃ ዓዲ ዃላ መምህር ተስፋይ ተስፋሚካኤል ድማ፣ እቲ ተበግሶ ንሓረስቶት ደገፍ ንምግባር ዝተወስደ ስጉምቲ ከም ዝኾነ ኣረዲኦም። ቤት ጽሕፈት ትምህርቲ ንኡስ ዞባ መንደፈራ ዝንባለ ናይ ኢድ ስእሊ ንዘለዎም ተምሃሮ መባእታን ማእከላይ ደረጃን ዝወደቦ ናይ ሽዱሽተ ኣዋርሕ ስልጠና ተዛዚሞም። ብ26 ሰነ ኣብ ዝተኻየደ መዛዘሚ ስነ ስርዓት፣ ነቲ ስልጠና ዘካየዱ መምህራን ኣብ ዝሃብዎ ሓበሬታ፣ ኣብቲ ስልጠና 13 ደቂ ኣንስትዮ ዝርከብኦም 45 ተምሃሮ ከም እተሳተፉ ብምጥቃስ፣ ኣብ መባእታዊ ኣምራት ስእሊ፣ ሕብርን ኣጠቓቕማ ሕንጻጻትን ዘተኮረ ምንባሩ ሓቢሮም። ሓላፊ ባህሊ፣ ስፖርትን ጥዕናን መምህር ተኸስተ ተኽለ ብወገኑ፣ እቲ ስልጠና ኣካል ናይቲ ተውህቦ ተምሃሮ ኣብ ጥበብ፣ ምህዞን ሰንዓን ንምኹስኳስ ዝሰላሰል ዘሎ መደባት ከም ዝኾነ ጠቒሱ፣ ዝንባለ ተምሃሮ ንምምዕባል ዝካየድ ንጥፈታት ክድፍኣሉ ኣዘኻኺሮም። ሓላፊት ትምህርቲ ኣብ ንኡስ ዞባ መንደፈራ መምህር ብላለ ኣርኣያ ብግደኣ፣ ጎኒ ጎኒ ኣካዳሚያዊ ትምህርቲ ዝንባለ ተምሃሮ ኣለሊኻ ዝወሃብ ስልጠናታት ኣብ መጻኢ ህይወቶም ጽቡቕ ድርኺት ዝፈጥር ምዃኑ ብምሕባር፣ ተምሃሮ ቀሲሞሞ ዘለዉ ትምህርቲ ናብ ዝለዓለ ደረጃ ንምብጽሑ ደገፍ ወለዲ ከይፍለዮም ተማሕጺና። ኣብ መወዳእታ፣ ወለዲ ብቕዓት ደቆም ንምዕባይ ኣብ ዝግበር ጻዕሪ ኣድላዪ ደገፍ ከም ዝገብሩ ኣረጋጊጾም። ኣብ ንኡስ ዞባ ፎርቶ ሳዋ ብምትሕብባር ፖሊስን ህዝብን ካልኦት መሻርኽቲ ኣካላትን ዝተኻየደ ጻዕሪ ኣብ ምክልኻል ገበናትን በደላትን እወንታዊ ውጽኢት ከም እተረኽቦ ተገሊጹ። ኣዛዚ መደበር ፖሊስ ፎርቶ ሳዋ ሰርጀንተ ኢብራሂም ዑመር ብ24 ሰነ ኣብ ምምሕዳር ከባቢ ሰንከት ክናብ ኣብ ዝሃቦ ሓበሬታ፣ ኣብ ቀዳማይ ርብዒ ዓመት ተርእዮ ገበናትን በደላትን ሳዕቤናቶምን ንምግታእ ኣብ ምብራኽ ንቕሓት ዘተኮረ ዕማማት ከም እተኻየደ ብምጥቃስ፣ ከም ውጽኢቱ እቲ ተርእዮ እናንቆልቆለ ይመጽእ ከም ዘሎ ሓቢሮም። ገበናት ከይተፈጸሙ ክትከታኸሎም ከም ዝቐልል ዝጠቐሰ ሰርጀንት ኢብራሂም፣ ጎኒ ጎኒ እቲ ኣብ ህዝብን ተምሃሮን ብፖሊስ ዝካየድ ኣስተምህሮታት፣ ገበናትን በደላትን ዝጽየን ክብርታት ሕብረተሰብ ክዕቀብን ናብ መንእሰያት ክመሓላለፍን ኣዘኻኺሮም። ተሳተፍቲ ኣብ መወዳእታ ኣፍልጦኦም ኣብ ሕጊ ዘዕቢ ኣስተምህሮታት ብቐጻልነት ክካየድ፣ ህዝቢ ተጠቃሚ ትካላት ማሕበራዊ ኣገልግሎት ክኸውን፣ ምጥርናፍ ዓድታት ክድፍኣሉ፣ ሃሳይ ልምድታት ዝፍጽሙ ኣካላት ኣራሚ ስጉምቲ ክውሰደሎም፣ ሰላምን ጸጥታን ንኽወሓስ ድማ ህዝቢ ኣብ ጎኒ ፖሊስ ብምዃን ኣበርክትኡ ከዕዝዝ ዝብል ርእይቶታት ኣቕሪቦም። ዜና መስዋእቲ። ኣባል ክፍሊ ኢሚግሬሽንን ዜግነትን ገዲም ተጋዳሊት ሜጀር ኣልማዝ ሃይለ ብ2 ሰነ ኣብ መበል 70 ዓመት ዕድሚኣ ኣብ ከተማ ለንደን ዓባይ ብሪጣንያ ብሕማም ተሰዊኣ። ኣብ ወርሒ ነሓሰ 1975 ኣብ ህዝባዊ ሓይልታት ሓርነት ኤርትራ ዝተሰለፈት ተጋዳሊት ኣልማዝ፣ ኣብ እዋን ሓርነታዊ ቃልሲ ኣብ ቤት ጽሕፈት መሪሕነት ፋሕ፣ ፖለቲካዊ ቤት ጽሕፈትን ክፍሊ ፖለቲካዊ ምንቕቓሕን ኣብ ምዕቃብ ምስጢራዊ ሰነዳት ውድብ፣ ኦርኒክ ተጋደልትን መዝገብ ስውኣትን፣ ድሕሪ ናጽነት ድማ ኣብ ሚኒስትሪ ዜናን ክፍሊ ኢሚግሬሽንን ዜግነትን ኣብ መዳይ ስነዳ ዓቢ ውፉይን ኣብነታውን ኣበርክቶ ዝገበረት ሓርበኛ እያ። ስነ ስርዓት ቀብራ ድማ ብ25 ሰነ ሰዓት 4 ድሕሪ ቀትሪ ኣብ መካነ መቓብር ሓርበኛታት ኣስመራ ተፈጺሙ። ክፍሊ ኢሚግሬሽንን ዜግነትን ብመስዋእቲ ገዲም ተጋዳሊት ኣልማዝ ሃይለ ዝተሰምዖ መሪር ሓዘን እናገለጸ፣ ንስድራ ቤታ፣ መቃለስታን መሳርሕታን ጽንዓት ይሃብኩም ይብል። ዝስዕብ ዜና ሃገራት ወጻኢ ንምክትታልኩም ደጊምና ብኽብሪ ንዕድም። ዜና ወጻኢ። ሃገራት ምዕራብ ንሩስያ ኣብ ዓውደ ኲናት ክስዕራኣ ስለ ዘይከኣላ ውሽጣዊ ዕግርግር ክፈጥራ ይፍትና ከም ዘለዋ ፕሬዚደንት ቭላድሚር ፑቲን ሎሚ 29 ሰነ ንሰብ መዚ ሃገሩ ኣብ ዝሃቦ መግለጺ ወቒሶም። ብደገፍ ስለያ ሃገራት ምዕራብ ኣብ ሰላማዊ ዕላማታት ሩስያ ዝፍጸም ዘሎ ተደጋጋሚ ናይ ድሮናት መጥቃዕቲ ኣካል ናይቲ ውሽጣዊ ሕንፍሽፍሽ ንምፍጣር ክካየድ ዝጸንሐ ግዳማዊ ሽርሕታት ምዃኑ ፕሬዚደንት ፑቲን ኣረዲኦም። ንዩክሬን ክግበር ዝጸንሐ ወተሃደራዊ ደገፍ ዕላምኡ ስለ ዘይወቕዐ፣ ሃገራት ምዕራብ ንሩስያ ንምድኻም ናይ ሽርሒ ሜላታት ክቕይራ ከም እተገደዳ እውን ኣፍሊጦም። ዩክሬን ካብ ዝሓለፈ ቀረባ ሳምንታት ጀሚራ ኣብ ትካላት ጸዓትን ካልእ ሰላማዊ ዕላማታትን ሩስያ እትገብሮ መጥቃዕትታት ኣስፊሓቶ ከም ዘላ ዝጠቕሱ ጸብጻባት፣ ከም ሳዕቤኑ ሰብኣውን ንዋታውን ክሳራታት ከም ዝወሰኸ ኣረዲኦም። ሩስያ ከም መልሰ ግብሪ ናይቲ መጥቃዕትታት ኣብ ልዕሊ ዝተመርጸ ዒላማታት ዩክሬን ከቢድ ደብዳብ ተካይድ ከም ዘላን እቲ ስጉምቲ ብዝሰፍሐ መልክዑ ከም እትቕጽሎን እያ ክትገልጽ ጸኒሓ። እዚ ከምዚ ኢሉ እንከሎ፣ ላትቪያን ዩክሬንን ኣብ ምምዕባል ድሮናት ዘተኮረ ስምምዕ ከቲመን። እቲ ስምምዕ ንሰራዊት ዩክሬን ዘገልግላ ድሮናት ኣብ ግዝኣት ላትቪያ ንምፍራይ ዝዓለመ ምዃኑ ሰብ መዚ ምክልኻል ክልቲአን ሃገራት ገሊጾም። ኣቐዲመን እውን ጀርመን እትርከበን ሓያሎ ሃገራት ምዕራብ ምስ ዩክሬን ተመሳሳሊ ስምምዓት ክፍርማ ምጽንሐን ዝዝከር እዩ። ህዝባዊት ሪፓብሊክ ቻይና ኣብ ምውሓስ ልኡላውነትን ግዝኣታዊ ሓድነትን ቤላሩስ ዘለዋ ደገፍ ኣነጺራ። እዚ ዝተገልጸ ሎሚ 29 ሰነ ኣብ ቻይና ምብጻሕ ዝፈጸመ ፕሬዚደንት ቤላሩስ ኣሌክሳንደር ሉካሼንኮ ምስ ፕሬዚደንት ሺ ጂንፒንግ ኣብ ከተማ ቤይጂንግ ኣብ ዘካየድዎ ዝርርብ እዩ። ቤላሩስ ካብ ቀንዲ መሻርክቲ ቻይና ምዃና ዝገለጸ ፕሬዚደንት ሺ ጂንፒንግ፣ ኩሉ መዳያዊ ዝምድነአን ንምምዕባል ዘካይድኦ ጻዕሪ ከም ዝሰፍሕ ኣረዲኦም። ፕሬዚደንት ኣሌክሳንደር ሉካሼንኮ ብወገኑ፣ ሃገሩ ምስ ቻይና ዘለዋ ዝምድና ንምስፋሕ ከም እትሰርሕ ብምጥቃስ፣ ተበግሶ ሓደ ቅናትን ሓደ መንገድን ንምዕዋት ከም እትጽዕር ኣፍሊጦም። ክልቲኦም መራሕቲ ሃገራቶም ኣብ ምውሓስ ዞባውን ዓለማውን ጸጥታ ዘለወን ምትሕብባር ከስፍሓ፣ ኣብ ምምዕባል ንግዲ፣ ወፍርን ትሕተ ቅርጽን ድማ ብሓባር ክሰርሓ ዘኽእለን ስምምዓት ተፈራሪሞም። ቻይናን ቤላሩስን ኣብ 2025 ናይ ኣስታት 9 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ጸብጻባት የረድኦም። ኣውስትራልያን ሪፓብሊክ ቫንዋቱን ኣብ ጸጥታን ወፍርን ዘተኮረ ውዕላት ተፈራሪመን። ብመሰረት ውዕላት፣ ኣውስትራልያ ኣብ ጸጥታዊ ውሕስነት ናይታ ደሴታዊት ሃገር ተረኣ ክትጻወትን ኣብ ውሽጢ 10 ዓመታት ዝትግበር ልዕሊ 340 ሚልዮን ዶላር ክትከፍልን እያ። ብዘይካዚ እቲ ውዕላት፣ ኣውስትራልያ ኣብ ኣገደስቲ ጽላታት ሪፓብሊክ ቫንዋቱ ወፍሪ ክትገብር ዘፍቅድ ምዃኑ ቀዳማይ ሚኒስትራት ክልቲአን ሃገራት ኣፍሊጦም። እዚ ከምዚ ኢሉ እንከሎ፣ እቲ ስምምዓት ኣውስትራልያ ኣብ ዞባ ፓሲፊክ ጽልዋ ከተዕቢ ባይታ ከጣጥሕ ከም ዝኽእል ተንተንቲ ይእምቱ። ህዝባዊት ሪፓብሊክ ቻይና ምስ ቫንዋቱ ዝዓበየ ንግዳውን ወፍራውን ርክባት ካብ ዘለወን ሃገራት ምዃና ዝጠቕሱ ጸብጻባት፣ እዚ ምስ ኣውስትራልያ ከቲማቶ ዘላ ስምምዓት ብዕቱብ ከም እትጥምቶ ከም እትኽእል ድማ ይገልጹ። መጠን ንግዳዊ ምልውዋጥ ቻይናን ሃገራት ማእከላይ ምብራቕን ኤውሮጳን ኣብ 2025 ን10ይ ተኸታታሊ ዓመት ዕቤት ከም ዘርኣየት ጸብጻባት ሓቢሮም። ክልቲኦም ወገናት ኣብ ዝሓለፈ ዓመት ልዕሊ 150 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዱ ዝጠቐሱ እቶም ጸብጻባት፣ ካብቲ ናይ 2024 ዝነበረ ብኣስታት 10 ቢልዮን ዶላር ክብ ከም ዝበለ ኣረዲኦም። ሕርሻውን ኢንዱስትሪያውን ፍርያት ካብቶም ቀንዲ ምልውዋጥ ዝተኻየደሎም ምንባሩ እውን ተፈሊጡ ኣሎ። ቻይና ንሃገራት ማእከላይን ምብራቕን ኤውሮጳን ነዚ ንግዳዊ ምልውዋጥ ኣብዚ ዓመት እዚ ናብ ኣስታት 200 ቢልዮን ዶላር ክብ ከብልኦ ይሰርሓ ምህላወን ገሊጸን ኣለዋ። ኢራንን ዒራቕን ኣብ ምውሓስ ዞባዊ ጸጥታ፣ ንግድን ጸዓትን ብሓባር ክሰርሓ ምዃነን ሓቢረን። ሚኒስትራት ጉዳያት ወጻኢ ክልቲአን ሃገራት ትማሊ 28 ሰነ ኣብ ከተማ ባቕዳድ ኣብ ዘካየድዎ ዝርርብ፣ ሃገራቶም ምትሕግጋዘን ዘሐይላሉ እዋን ሕጂ ምዃኑ ብምጥቃስ፣ ስሩዕ ናይ ምምኽኻር መደባት ክህልወን ተሰማሚዖም። ሚኒስተር ጉዳያት ወጻኢ ዒራቕ ፉኣድ ሑሴን ኣብ ዝሃቦ መግለጺ፣ ኣብ ማእከላይ ምብራቕ ተፈጢሩ ዘሎ ዘይርጉእ ኩነታት ንመላእ እቲ ዞባ ኣብ ጸጥታዊ ሓደጋ ኣእትይዎ ከም ዘሎ ብምጥቃስ፣ ሃገሩ ብሰላም ንምዕራፉ ተረኣ ክትጻወት ድልውቲ ከም ዘላ ኣረዲኦም። ኣሜሪካ ኣብ ኢራን ወሲናቶ ዘላ እገዳ ከተልዕሎ፣ ኢራን ድማ ንመጻብቦ ሆርሙዝ ንንግዳውያን መራኽብ ክፉት ክትገብሮ ሚኒስተር ጉዳያት ወጻኢ ፉኣድ ሑሴን ጸዊዖም። ሚኒስተር ጉዳያት ወጻኢ ኢራን ዓባስ ዒራቕጂ ብወገኑ፣ ሃገሩ ተኸሲቱ ዘሎ ወጥሪ ብዘተ ክዓርፍ ድሌትን ቅሩብነትን ከም ዘለዋ ብምጥቃስ፣ ኣሜሪካ ተወሳኺ ወተሃደራዊ ንጥፈታት ካብ ምክያድ ክትሕየብ ኣተሓሳሲቦም። ደቡብ ኮርያን ጃፓንን ወተሃደራውን ጸጥታውን ዝምድነአን ከደንፍዓ ተሰማሚዐን። እቲ ስምምዕ ሚኒስትራት ምክልኻል ክልቲአን ሃገራት ብ28 ሰነ ኣብ ከተማ ሶል ደቡብ ኮርያ ኣብ ዘካየድዎ ዝርርብ እዩ ተበጺሖም። ከም ኣካል እቲ ስምምዕ፣ ደቡብ ኮርያን ጃፓንን ሓባራዊ ወተሃደራዊ ልምምድ ከስፍሓን ጸጥታዊ ሓበሬታ ክለዋወጣን ምዃነን ተፈሊጡ። ብዘይካዚ፣ ኒክሌሳዊ መደባት ሰሜን ኮርያ ንምብዳህ ክተሓባበራ ምዃነን ኣብቲ ርክብ ኣፍሊጠን ኣለዋ። እዚ ከምዚ ኢሉ እንከሎ፣ ዞባዊ ጸጥታ ንምውሓስ ምስ ኣሜሪካ ዘለወን ጸጥታውን ወተሃደራውን ምትሕብባር ከስፍሕኦ ምዃነን እውን ሓቢረን። መራሕቲ ደቡብ ኮርያን ጃፓንን ኣብ ፈለማ 2026 ኣብ ዘካየድዎ ዝርርብ፣ ኣብ ዲፕሎማሲ፣ ጸዓትን ምክልኻልን ዘተኮረ ስምምዓት ከም ዝተፈራረሙ ጸብጻባት የረድኡ። ኣብ መንጎ ጎረባብቲ ሃገራት ፓኪስታንን ኣፍጋኒስታንን ሓድሽ ውግእ ክውላዕ ከም ዝኽእል ይቃላሕ ኣሎ። እዚ ዝተሓበረ ፓኪስታን ትማሊ 28 ሰነ ኣብ ኣፍጋኒስታን ብዘካየደቶ መጥቃዕቲ ኣየር ብውሕዱ 30 ሰባት ከም እተቐትሉ ድሕሪ ምቅልሑ እዩ። በቲ መጥቃዕቲ ልዕሊ 70 ከም ዝቖሰሉ ዝገለጸ መንግስቲ ኣፍጋኒስታን ምላሽ ክህበሉ ምዃኑ የጠንቅቕ ስለ ዘሎ፣ ብኸፊሉ ሃዲኡ ክጸንሐ ወተሃደራዊ ወጥሪ ክልቲኤን ሃገራት መሊሱ ከይዓርግ ተሰጊኡ ኣሎ። መንግስቲ ኣፍጋኒስታን ኩሎም ግዳያት ሰላማውያን ሰባት ምዃኖም ክገልጽ እንከሎ፣ ፓኪስታን ግና ሽበራውያን ዕጡቓት ምዃኖም እያ ሓቢራ ዘላ። ፓኪስታንን ኣፍጋኒስታንን ኣብ መንጎአን ዘሎ ወጥሪ ንምህዳእ ስምምዕ ምቁራጽ ተኹሲ ክገብራ እኳ እንተተሰማምዓ፣ ብተደጋጋሚ ክጥስሕኦ ምጽንሐን ጸብጻባት የረድኡ። ክልቲኤን ሃገራት ካብ ፈለማ 2026 ብዘካይድኦ ምልውዋጥ መጥቃዕትታት ልዕሊ 600 ሰባት ከም እተቐትሉ እዩ ዝግለጽ ዘሎ። ኣብ ስዑድ ዓረብ ብ28 ሰነ ብዘጋጠመ ሓደጋ ምውዳቕ ሄሊኮፕተር ብምልኦም 14 ተሳፈርታ ሞይቶም። እታ ዋንነት ኩባንያ ነዳዲ ኣራምኮ ዝኾነት ሄሊኮፕተር ኣብ ውሽጣዊ በረራ እንከላ ዛጊት ጠንቁ ብዘይተነጸረ ምኽንያት እያ ነቲ ሓደጋ ከም እተቓልዐት ተገሊጹ። ጠንቂ እቲ ኣብ ምብራቓዊ ሸነኽ ስዑድያ ዓረብ ዘጋጠመ ሓደጋ ንምንጻር መርመራ ይካየድ ኣሎ። እዚ ከምዚ ኢሉ እንከሎ፣ ኣብ ተመሳሳሊ ዕለት ኣብ ፈረንሳ ብዘጋጠመ ሓደጋ ምውዳቕ ንእሽቶ ነፋሪት 11 ተሳፈርታ ከም ዝሞቱ እውን ተቓሊሑ። እታ ነፋሪት ኣብ ሰሜናዊ ምብራቕ ፈረንሳ ጠንቁ ብዘይተነጸረ ምኽንያት ከም ዝወደቐት እዩ ዝቃላሕ ዘሎ። ዜና ንምዝዛም ቀንዲ ነጥብታቱ ደግመልኩም። ኣብ ዝተፈላለያ ሃገራት ዝነብሩ ዜጋታት ንመሰሰኒ ማዕከን ሕድሪ ሰማእታትን ምንባይ ስድራ ስውኣትን ገንዘባዊ ወፈያታት ገይሮም። ኣብ ከተማ ከረን ናብ መኣዲ ትምህርቲ ዝጽንበሩ ኣእምራውን ምዕባላውን ስንኩላን ቁጽሮም እናወሰኸ ምምጽኡ ተሓቢሩ። ኣብ ዓዲ ዃላ ተምሃሮ ካልኣይ ደረጃ ብሞያውያን ሕርሻ እናተመርሑ ወፈራታት ምዕቃብ ማይን ሓመድን ኣሰላሲሎም። ሃገራት ምዕራብ ኣብ ሩስያ ውሽጣዊ ዕግርግር ክፈጥራ ይፍትና ከም ዘለዋ ፕሬዚደንት ፑቲን ወቒሶም። ቻይና ኣብ ምውሓስ ልኡላውነትን ግዝኣታዊ ሓድነትን ቤላሩስ ዘለዋ ደገፋ ነጺራ። ኣውስትራልያን ሪፓብሊክ ቫንዋቱን ኣብ ጸጥታን ወፍረን ዘተኮረ ውዕላት ተፈራሪመን። ነዚ ሰዓት ዝተዳለወ ዜና ተዛዚሙ ኣሎ። ሰናይ ምሸት።